ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። እንጆይ ክትገብርኦ ተስፋ ገብር። ሓደሽቲ ተኾንክን መጀመርያኽን ድሕር ኮይኑ ኣብዚ ናተይ ዩቱብ ሳብስክራይብ ምግባር ኣይትረስዓ። እተን ኩሉ ግዜ ሳፖርት ትገብራኒ ኣሕዋተይ ከኣ ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከኣኒ ኣብዚ ግዜ ፎል ሲምፕል ነገር ጌርና ከመይ ጌርና ከም ንዝንጥ ኣብ ገዛና ብዘሎ ማለት እዩ። ኩሉ ግዜ ቁሪ ክኸውን ከሎ ክንማሙቕ ጥራሕ ስለ ንደሊ ሲምፕል ጸሊም ነገር ገለ ኢና ንኽደን። ግን እንዳማሙቕና በቃ ዝኾነ ሕብርታት እንዳሓወስና፣ ኣነ ሕብርታት ክፈቱ መዓት እየ፣ ጸሊም ከኣ ክፈቱ መዓት እየ። ሶ ብዙሕ ግዜ ከለርፉል ዝኾነ ነገር ከምዚ ሃት ፒንክ መብዛሕትኡ ግዜ ከም ትሪኦ ፈቱ እየ ሕብርታት። ሶ ከምኡ ሚክስ እንዳገበርና ናይ ግድን ኣይኮነን ክስታይ ስለ ዝኾነ፣ ኣዝዩ ቁሪ ስለ ዝኾነ ክስታይ ከይንኸውን። ኤኒወይ ከምኡታት ሓደ ሓደ ነገር ሒዘልክን መፅእ ኣለኹ ማለት እዩ። ብዘለና ኣብ ገዛና ከመይ ጌርና ከም ንዝንጥ፣ መጀመርያ በዚ ሊፕስቲክ ክጅምር እየ ማለት እዩ። እዚ ሊፕስቲክ ገይረ ዘለኹ ካብ ጁቪስ ፕሌስ፣ ኩሉ ግዜ ከምዚ ዊንተር ከምዚ ፎል ገለ ክኸውን ከሎ ዝገብሮ፣ ቀይሕ እገብር እየ። ብጣዕሚ ቀይሕ ክፈቱ መዓት እየ። እዚ ግን ከምዚ በርገንዲ ነገር፣ ከምዚ ሬድ ዋይን ነገር ሊፕስቲክ እዩ፣ ካብ ጁቪስ ፕሌስ ማለት እዩ። እዚ ድራማ ኩን ዝብል ብጣዕሚ ጽቡቕ ሊፕስቲክ። ወላ ንዓይ ካባይ ቀይሕ ትብላ ጸለምቲ፣ ንዓና ንጸለምቲ ድኸውን እዩ። ካባይ ቀይሕ ትብላ ተለኽን ወላ ካባይ ኣጸቢቕክን ትጽልማ ድሕር ኣለኽን፣ እዚ ሊፕስቲክ ጽቡቕ ሊፕስቲክ እዩ። ኣብዚ ሕጂ ግዜ ኣዘንጥ ኣብለካ ማለት እዩ። ክንወጽእ ከለና ሊፕስቲክ እንድሕር ጌርና ዋላ ሲምፕል ነገር ተኸዲንና ቅይር ኢና ንብል። ኤኒወይ እዚ ሊፕስቲክ እዚ ገይረ ዘለኹ እሱ እዩ። ካብ ጁቪስ ፕሌስ ድራማ ኩን እሱ ሒዘልክን መፅእ ኣለኹ ማለት እዩ። ካልእ ኣብኡ ከለኹ ከርእየክን ደለ ዘለኹ እዚ ናይ ሲፎራ ናይ ኣይላይነር ቅድሚ ሕጂ ኣርእየክን ነይረ። እዚ ከምዚ ጌርካ ድወፅእ እየ ድገብር ነይረ። ጸሊም ቁፅሪ 1 ስፓርክል ዘለዎ ኣሎ፣ ግን ስፓርክል ዘይብሉ ማለት እዩ። ላስት ታይም ግን እዚ ብላክ ሌስ ዝብል ኦልሬዲ ንእሽተይ ኮይና ኣርእየክን ነይረ። እዚ 12 ኣወርስ ከለር ዝብል ብላክ ሌስ ዝብል ኣይላይነር ብጣዕሚ ጽቡቕ እዩ። እዚ ጽቡቕ ነገሩ እዚ ብጣዕሚ በቃ ምስ ገበርካዮ ኣብ ዓይንኻ ጽቡቕ እዩ ድኾን። ሕጂ ገይረዮ ኣለኹ ማለት እዩ። እዚ ከምዚ ትዊስት ጌርካ ኢኻ ተውፅኦ። እዚ ግን ጸገሙ እንታይ እዩ? ስለ ትጸርቦ በቃ እንዳጸረብካ እንዳጸረብካ ቁሩብ የሸግረካ እምበር በቃ ብጣዕሚ ኣብቲ ዓይንኻ በቃ ጽቡቕ ኩሕሊ ማለት እዩ። ሕጂ እዚ ናይ ሲፎራ፣ ሲፎራ ብራንድ ማለት እዩ። ቁፅሪ ብላክ ሌስ ዝብል ቅድሚ ሕጂ ኣርእየክን ነይረ። ብጣዕሚ ብጣዕሚ ስለ ዝፈተኽዎ እየ ዘርእየክን ዘለኹ ማለት እዩ። ካልእ ኩሉ ግዜ እዚ እየ ዝጥቀም ኣይብራ ማለት እዩ። እዚ ዓይነይ ገለ መለ ከም ዝታቱ ገለ የብለይ። ሜይ ብሓደ መዓልቲ ክገብረሉ እንዳበልኩ ግን ኣብ መንጎ ከዓ ዋ ገለ ኢለ ክስታይ ኢለ ማለት እዩ። ኤኒወይ ግን ስለ ዘይብሉ ባዕለይ እየ ክስታይ ዝገብሮ። መብዛሕትኡ ግዜ እዚ ኒክስ እየ ዝጥቀም። እዚ ኒክስ ብራ እዚ ቀጢን ስለ ዝኾነ በቃ ብኡ ገይረ እየ ዝጥቀም። ጽቡቕ እዩ ማለት እዩ። ሎሚ ግን እንታይ ገይረ ዘለኹ፣ ሳመር ስዊድን ከይደ ከለኹ ኣብቲ እንዳ ዓረብ ምስ ሓፍተይ ኣቲና ገለ ደሊና ኣቲና እንዳ ዓረብ ድኳን ኣብኡ ምስ ኣተና ሽዑ እዚ ኩሕሊ ገዚአ ካብኡ ማለት ናይዚ ናይ ዓይኒ ድኾን ንኹሉ እዩ ድኸውን ገለ ኢለና ኣብኡ ኣብቲ እንዳ ዓረብ ምስ ኣተኹ ማለት እዩ። ግን እዚ በቃ ካብ መጽ ክንደይ ኮን ኣሎ ማለት ዳርጋ መብዛሕትኡ መዓልታዊ ዝገብሮ ናይ ኩሕሊ ማለት እዩ። ናይ ዓዲ ዓረብ ደምፅኦ እዩ ድኸውን። ድሕሪ ኣብ ስዊድን ኣለኽን ኣብቲ እንዳ ዓረብ ከይድክን ክትሓተን ትኽእላ ኢኽን። ኣይ ቲንክ ብናትና 3 ቅርሺ ድዩ ገለ እዩ፣ ብዶላር 30 ቅርሺ ድዩ ገለ ብናይ ስዊድን እየ ገዚአዮ። ግን በቃ መዓልታዊ እየ ዝገብር። ብራውን እዩ፣ ብጣዕሚ ጽቡቕ ነዊሕ እዩ ነይሩ። በቃ እንዳጸረብኩ እንዳጸረብኩ ወዲአ ኔክስት ታይም ስዊድን ምስ ከድኩ ኣብዚሐ ከምጽእ እየ። ብጣዕሚ ጽቡቕ ከምቲ ናይ ዓድና ደይከይድ ኣብዚ ዓይንና ንገብሮ ነበርና ከምኡ። እዚ ብዙሕ ግዜ ቀልጢፉ እዩ ዝውድኣኒ፣ ቀልጢፈ እየ ክስታይ ትገብር ማለት እዩ። ቁጽር ጸኒሐ ገዝእ ማለት እዩ። ቀልጢፉ እዩ ዝውዳእ ቀጢን ስለ ዝኾነ ከዓ ማለት እዩ። እዚ ግን ሲምፕሊ ኣፕላይ ክትገብሮ ኣብዚ ክትገብሮ ግን ጽቡቕ ኣይብራ ዋላ ኣብዚ ዓድና ህሉ ኸውን እዩ። ኣብ እንዳ ዓረብ ገለ ከይደ ክርኢ እየ። ብጣዕሚ ስለ ዝፈተኽዎ ብራውን ናይዚ ማለት እዩ። እሱ ገይረ ኣለኹ። እዚ ናይ እዝኒ ቅድሚ ሕጂ ገይረ ዝነበርኩ ናተይ ናይ ዝነበረኒ ናይ እዝኒ እዩ። ሕጂ ከዓ እንታይ ክገብር ጀሚረ ኣለኹ? ዩዥሊ ጎልደን እየ ዝገብር። ጎልድ ብጣዕሚ እየ ዝፈቱ፣ ጎልድ ዝኾነ ጁሪ ማለት እዩ። ጁሪ እንድሕር ጌርካ ከምቲ ኩሉ ግዜ ዝብለክን ኣዘንጥ እዩ ዘብለካ። ግን ሕጂ ከዓ ከምዚታት ገለ ናይ ቀደም ዝነበረኒ ገለ ክሓዋውስ ጀሚረ ኣለኹ ማለት እዩ። እዚ ዝነበረኒ እዚ ርኢኽንኦ ተኾንክን ሲልቨር ማች ገብረለይ ገይረ ኣለኹ። ግን ጸሊም መብዛሕትኡ ግዜ ጸሊም ስለ ትገብር ከምዚታት ገለ ከዓ ክሕውስ ደልየ። እዚ ናይ ቀደም ዝነበረኒ እዩ። ግን እንድሕር ርኢኽን ዘናጣት ኣዋልድ ፋሽን ገለ መለ ከምዚታት ሓዋውሳ ገብራ ማለት እዩ። ሶ ዋይ ናት ንሕና ከዓ ከምዚ ጌርና ዝንጥ ንብል ማለት እዩ። ድሕር ኣለክን ከምዚታት ዓቢ ከምኡ ናይ ክሳድ ገዚአ ኢለ ኣለኹ። ዝዝክሮ ኣብ ኣስመራ ቅድሚ ምውጻእና ንሕና ዝተመርዓናሉ ኣብ ኣስመራ፣ ከምዚታት ብሉ ገለ ዓቢ በብሕብሩ ንገብር ነርና ማለት እዩ። ጽቡቕ ሽዑ ፋሽን ነይሩ። ከምዚ ዑንቂ ገለ ከምኡታት ንገብር ነርና። ሕጂ ከዓ ጸሊም ብዙሕ ግዜ ስለ ዝገብር ኣነ ከምዚ ጌርና ከዓ ዝንጥ ንብለሉ ማለት እዩ። ካልእ ብጣዕሚ ፈተዮ ክገብሮ ዝቐነኹ፣ ናይ ሺኢን ቡትስ ቅድሚ ሕጂ ዝገዛእኹ፣ ማይ ጋድ፣ በቃ ረሲዐዮ ነይረ ብቐዳማይ። ረሲዐዮ ነይሩ ብቐዳማይ፣ ግን በቃ ፒንክ ዝኾነ ፒንክ ነገር ገብረ ኢለ ጸሊም ዝገበርኩ ሕብራዊ፣ መብዛሕትኡ ግዜ ሕብራዊ ብላዕሊ ገብረ እየ ማለት እዩ። ወይ ብላዕሊ ወይ ጫማ ገለ ፓፕ ዝኾነ ነገር ካብ ኩሉ ጸሊም ትገብር ማለት እዩ። ደሓር እዚ ካብ ሺኢን ገዚኤ ኣርእየክን ዝነበርኩ ጫማ፣ ማይ ጋድ፣ ብጣዕሚ በቃ ክፍተወካ መዓት እዩ። በቃ ስፓርክል ትሪኦ ኣለኽን ከመይ ስፓርክል ምዃኑ ማለት እዩ። ላስት ይር እየ ገዚኤዮ ኣርእየክን ነይረ። ብጣዕሚ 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 ጽቡቕ ናይ ሺኢን ጫማ እዚ ዘይተጸበኽዎ ማለት እዩ። ብዙሕ ኮምፎርተብል ኣይኮን፣ ነዊሕ ዋክ ክትገብር ኣይትኽእልን ኢኻ። ግን ከምዚ ሬስቶራንት ገለ ክትከይድ ከለኻ፣ ዝንጥ ኢለ ብቐዳማይ ሌዘር ስረ ገይረ ምስዚ ጎልፎ ገይረ ገይረዮ ማለት እዩ። ምስዚ ጎልፎ ብዙሕ ክስታይ ኣይኮኒ፣ ግን ፒንክ ፒንክ ስለ ዝኾነ ሌዘር እዚ ጸሊም ገይረ ነይረ። እዚ ጸሊም ገይረ ደሓር እዚ እንታይ ሽሙ ገይረ፣ ሌዘር ስረ ገይረ ነይረ ማለት እዩ። ጸሊም ገይረ ሌዘር ስረ ገይረ፣ ጸሊም ሌዘር ስረ፣ ጸሊም ናይ ላዕሊ ገይረ፣ እዚ ገይረ ቡትስ ገይረ ማለት እዩ። ከም ሲምፕል ኣብ ቀረባ ዋክ ደይግበሩ ብመኪና ከይድ ከለና ማለት እዩ። ምስ ደቀይ ምስ በዓል ቤተይን ኣብ ዝኾነ ሬስቶራንት ከይድና እዚ ስዌደር እዚ ጎልፎ ኣብቲ ጸሊም ብላዕሊ ከምዚ እየ ዝብለክን ዘለኹ። ሕጂ ኩሉ ግዜ ክስታይ ከይከውን ምእንቲ፣ ኩሉ ግዜ ቦሪንግ ከይከውን ከም ዝንጥ ዝበለ ነገር ሲምፕል። ሕጂ ጸሊም ገይረ ሲምፕል ጸኒሑ ምሽ፣ እዚ ዝገበርካሉ ሽዑ ከም በቃ ቅይር ትብል ፓፕ ዝኾነ ነገር ማለት እዩ። ደሓር እዚ ምስ ገበርካሉ ብዙሕ ዋክ ክትገብረሉ ኣይትኽእልን ኢኻ፣ ግን ከምዚ ውርድ ኢልካ ካብ መኪና ኮፍ ኢልካ ኣብ ሬስቶራንት ወይ ኣብ ዝኾነ ነገር ክትከይድ ከለኻ እዚ በቃ ብጣዕሚ ዘናጥ ክልቲኡ ኦልሬዲ ከመይ ቀይርኒ ገጸይ እዚ ፒንክ እዚ ሕብሪ ፓፕ ምስ ገበርኩ ማለት እዩ። ምስዚ ጸሊም ከምኡ ጌርና ሲምፕል ነገር ጌርና ዝንጥ ንብል ማለት እዩ። ሕጂ እዚ ዊንተር ስለ ዝኾነ ወይ ፎል ስለ ዝኾነ ናይ ግድን ከምዚ ቦሪንግ ዝኾነ ሕብርታት ክንገብር የብልናን። ከምቲ ዝበልኩኽን ዝኾነ ነገር ክንገብር ከለና ጸሊም ፕሪንት ዘለዎ ጎልፎ ከምቲ ደርኣኹኹም ብራውን ነገር እንድሕር ኮይኑ ከዓ ዝኾነ ፕሪንት ዘለዎ በቃ ቦሪንግ ዘይኮነ እንደገና ኣዘንጥ ቅይር ከዓ ደብለካ ነገር ክንገብር ኣለና ማለት እዩ። ካልእ እዚ ጃኬት ናይ H&M ቅድሚ ሕጂ ኣርእየክን ነይረ። ከምኡ ከዓ እዚ ሲምፕል ጃኬት ከምዚ ሕብርታት ገለ ብጣዕሚ በቃ ክስታይ ዝገብረካ ማለት እዩ። ኣነ ከዓ መዓት ጸሊም ክዳውንቲ በቃ መዓት ጸሊም ክዳውንቲ እዩ ዘለኒ። እሶ ከምሳት እንዳሓወስኩ ማለት እዩ። እዚ ሕጂ ገይረ ከዓ ከምኡ ኢለ ከለኹ ከዓ ሲምፕል ከዓ ከመይ ዘንጠካ ግሪን ከዓ ከምዚ ገይረ ማለት እዩ። ግሪን ገይረ ከዓ ከምዚ ደሓር ግሪን እዚ ቦርሳ ግሪን ቅድሚ ሕጂ ካብ ማርሻል ገለ ገዚአ እዩ ኣርእየክን ነይረ። ሲምፕል ነገር። ካልእ ግሪን ቦርሳ ኣለኒ። ቦርሳ ዩዥሊ ብዙሕ ኣብ ቦርሳ ስክስታይ ኮይነ ቀደም መዓት ክሱ ኢለ ዝቀያይሮ ነይረ ቦርሳ። ሎም ግን ሓንቲ ቦርሳ ትሒዘ በቃ ናን ስታፕ ሓንቲ ቦርሳ እየ ዝገብር። ኤኒወይ ግን እዚ ከዓ ሲምፕል ከሎ ኣብ ገዛና ዘለና ነገር ከሎ እዚ ሕጂ ቅድሚ ሕጂ ኣርእየክን ነይረ ካብ H&M ገዛእኹ ማለት እዩ። ከሎ ጸሊም ተኸዲነ ናይ እዝኒ ገይረ ልፕስቲክ ገይረ እዚኣ ምስ ገበርኩ ሽዑ ከመይ ኢልካ ቅይር ትብል ማለት እዩ። ድሓር እንድሕር ኦኪያለ ጌርካ ከዓ እዚ ኦኪያለ ብቐዳማይ ኣብቲ ዲስክሪፕሽን ባክስ ገይረልክን ነይረ ረኺብክንኦ ትኾና። እዚ ምስ ገበርካ ከዓ ወላ ኣዲዳስ ጫማ ዋላ ኖርማል ስኒከር ገለ ግበርካ ኣነ ዋላ ኣብ ዝኾነ ቦታ ኖርማል ክንወፅእ ከለና ዋላ ቆልዑት ክነምፅእ ቆልዑት ክነብፅሕ ዩዥሊ ኣነ ንጎ ክወፅእ ከለኹ ሜክኣፕ ገለ ገይረ ኣይወፅን እየ። ንቆልዑት ከብፅሕ ግን ስኪን ኬር ገለ ብሙሉእ እየ ዝገብር። ድሓር ፅቡቕ ጫማ ወይ ኣዲዳስ ገለ ስኒከር ገለ ፅቡቕ ወይ ኣክስ ገይረ፣ ፅቡቕ ናይ ላዕሊ ከዓ ትገብር ማለት። ሕጂ ሲምፕል ከምዚ ጌርካ ኦኪያለኻ ጌርካ ከዓኒ ዋላ ሕጂ ንሞል እንድሕር ክንከይድ ኮይንና ዋላ ናብ ዝኾነ ሻፒንግ ዝኾነ ነገር እንድሕር ክንከይድ ኮይንና ሲምፕል ሊፕስቲክ ከምታት ጌርና ከምዚ ዝንጥ ኢልካ ሽዑ ቅይር ትብል ማለት እዩ። ድሓር እንድሕር ፅቡቕ ክስታይ ኮንካ ከዓኒ ፅቡቕ ስማዓካ ማለት እዩ። እንድሕር ዘኒጥካ ከዓ ፅቡቕ እዩ ዝስማዓካ። በቃ ዋላ ደቅኻ ዋላ በዓል ቤትካ ገለ ዋላ እቲ ገዛ እቲ ፋሚሊ እንድሕር ንሕና ዘኒጥና ብምሉእ እቲ ገዛ ፅቡቕ ዝስማዕ ማለት እዩ። ኤኒወይ ካልእ እንታይ ከርእየክን ደልየ እዚ ስካርፍ ከዓኒ ሲምፕል ነገር ጌርና ሕጂ ወላ ካልእ ኩሉ ጸሊም ድሕር ጌርና ከዓኒ ኣነ ሕጂ፣ ከምዚ ሕብሪ ዘለዎ ክስታይ ወይ ፕሪንት ዘለዎ ስካርፍ እየ ዝፈቱ ማለት እዩ። ሕጂ ከምሳት ከዓ ፕሪንት ዘለዎ ከዓኒ ሲምፕል ጌርና ድሕር ኩሉ ጸሊም ጌርና ወይ ብራውን ነገር ድሕር ጌርና ከዓ ከምሳት ዘለዎ ከዓ ሲምፕል ስካርፍ ጌርና ከዓኒ ኣዘንጥ ኣብለካ ኣብ ክንዲ ካልእ ዓይነት ክስታይ ትገብር ማለት እዩ። ኣብ ክንዲ ጸሊም ጸሊም ጌርካ ክስታይ ትኾን። እዚ ናይ ሕጂ ጀነሬሽን ድሕር ሪኢኹንኦ ብቐዳማይ ኣብ ኒውዮርክ ፖስት ዝወፀ ክስታይ የንብብ ነይረ። ጀነሬሽን ዚ ድዮም ዝበሃሉ እዞም ሕጂ ዘሎ ብሙሉእ ሰብ ድሕር ሪኢኹንኦ ሓደ ዓይነት ክስታይ ድኽደን ማለት እዩ። ጂንስ ገይሮም ጸሊም ወይ ብራውን ወይ ገለ ዋላ ትምህርቲ ቆልዑት ክተብፅሓ እንድሕር ከይድክን ኩሉ ሰብ ሓደ ዓይነት እዩ ዝኽደን። ኣብቲ ናህና ጀነሬሽን ዝነበረ ጽቡቕ ማለት ንሕና ንዝንጥ ኢለ ደሓስብ ኣነ ግን ዝኾነ ኣዋልድ ኣብ ኮርነር ኮይነን ስእሊ ድወፃ ኣብ ናይ ኒውዮርክ ፖስት ዝረኣኽዎ ኣብ ኮርነር ወፂአን ስኒ ብሙሉአን ጂንስ ገይረን ጸሊም ናይ ላዕሊ ሓደ ዓይነት ድመስላ ሜይቢ 10 ገለ ድኾነ ኣዋልድ ማለት እዩ። ሕጂ ጀነሬሽን ብዙሕ ከም ናህና ፋሽን ገለ ክስታይ ኣይኮነን ማለት እዩ። ከምዚ ንሕና ንዝንጦ ዝነበርና ገለ ክስታይ። ክስታይ ኣይኮነ። ሕጂ ደቂ ኣስመራ ኣነ ክርኢ ከለኹ ኣብዚ ናይ ቀደም ስእለን ወላ ቅድሚ 10 ዓመት፣ 10 ገለ ዓመት ተሳእሉ ክርኢ ከለኹ ዋው፣ በቃ ብጣዕሚ ደስ ዝብለካ ዘናጣት ምሻሎ ትፈልጠን ነበርካ። እዚ ሕጂ መዓስ ምዃኑ እቲ ዓመተ ምህረትሲ በቃ ክስታይ ትኾን፣ መዓስ ከምኡ ንኽደን ከም ዝነበርናስ ክስታይ ትኾን ማለት እዩ። ሶ ከምዚታት እንዳገበርና ግን ንሕና ቦሪንግ ዘይኮነ ነገር ሕብርታት እንዳሓወስና፣ ከምዚታት ፕሪንት እንዳሓወስና፣ እዚ ስዌድ እንድሕር ኮይኑ ወይ ሌዘር ከምኡታት እንዳገበርና ቦሪንግ ዘይኮነ ዝንጥ ክንብል ጽቡቕ ማለት እዩ። ሲምፕል ሲምፕል ኣብ ገዛና ዘለና ማለት እዩ። ካልእ ኣነ እንታይ ፈቱ ኣብዚ ፎል ዊንተር ብጣዕሚ ዝፈትዎ እዚ ሌዘር ስረ ክርእየክን ኢለ። ሌዘር ስረ ኣለኒ፣ ብዙሕ ገፊሕ ዕጉሪ ኣለኒ። እዚ ከዓ ምስ ዝኾነ ቡትስ ክኸውን ከሎ ከዓ እዚ እየ ብቐዳማይ ገይረዮ ነይረ ማለት እዩ። ምስዚ ንዑ ከርእየክን ኢለ ኣምፅኤዮ። ምስዚ ሕጂ ከመይ ፓፕ በቃ ሕብሪ ከመይ ዝንጥ ኣብለካ ጌርካ ጸሊም ጸሊም ዋላ ጸሊም ክዳን ጌርካ፣ ናይ ግድን ስረ ዘይኮነ ዋላ ጸሊም ክዳን ጌርና እቲ ጎልፎ ደርኣኹን ወይ ሕብራዊ ነገር ጌርካ ከምዚ እንድሕር ጌርካሉ በቃ ሲምፕል ነገር ከሎ ዝንጥ ትብል ማለት እዩ። ካልእ ኩሉ ግዜ ኣነ ብጣዕሚ ዝፈትዎ፣ ብጣዕሚ ኩሉ ግዜ ዘለኒ፣ ኩላና ክህልወና ኣለዎ ዝብል እዚ ወተሃደራዊ፣ ከምዚ ንወተሃደራዊ ክስታይ ዘይኮነ በቃ ንፋሽን እዚ ብጣዕሚ ቅድሚ ሕጂ የርእየክን እየ። ብዙሕ እዩ ዘለኒ፣ ላይክ ሰለስተ ድዩ ኣርባዕተ፣ ኣርባዕተ ድዩ ገለ ኣለኒ ከምዚ። ሕጂ ከማን ኣብ ታርጌት ዝኾነ ሓንቲ ጸላም ብራንድ ክስታይ ገይራ ከምዚ ካርጎ ኣሎ ብቐዳማይ ክገዝኦ ዶ ገለ እንዳበልኩ፣ ምክንያቱ ንኩሉ ግዜ ማለት እዩ። እንድሕር ከምዚ ኬሞፍላጅ ኣሎ፣ እንድሕር ክስታይ ኣለና ከዓኒ እዚ ወተሃደራዊ ከዓ ምስ ዝኾነ በቃ ዋላ ምስ ቡትስ ጌርና ክንዝንጠሉ ንኽእል። ቲክታክ ብዙሕ ፖስት ይገብር ነይ፣ ግን ኣብ ቲክታክ ኣሎ ቅድሚ ላስት ይር ገለ ፖስት ዝገበርክዎ ምስ ፒንክ ገይረ ዝገበርክዎ እዚ ማለት እዩ። ኤልሳ ኣበደ እንድሕር ኢልክን ኣብቲ ቲክታክ ኣብኡ ክትሪኦ ትኽእላ ኢኽን። ብዙሕ ፖስት ይገብር ነይ፣ ግን እዚ ዝገበርክዎ ፒንክ ገይረ እዚ ክስታይ ነይሩ ማለት እዩ፣ ዝተኸደንክዎ ማለት እዩ፣ ስታይል ዝገበርክዎ ብጣዕሚ ብጣዕሚ ኣዘኒጥ ዘብለካ። እዚ ኩላህና ክህልወና ኣለዎ እየ ዝብል። To be honest፣ እንድሕር ትፈትዋ ኮንክን I don't know ክህልወና ኣለዎ ኢለክን ሶሪ፣ ግን በቃ ኣዘንጥ ስለ ዘብለካ ማለት እዩ። እዚ ካርጎ፣ እዚ ጁባ ዘለዎ ገፊሕ፣ እዚ ጌርካ ተዘይቃልኻ ቀጥ በለ ናይ ላዕሊ ጌርካ ሕብርታት፣ ምስ ሕብርታት ክትገብሮ ትኽእል፣ ምስ ዝኾነ ሕብርታት ማለት እዩ። ምስ ኣዲዳስ፣ ምስ ስኒከር ገለ ክትገብሮ ትኽእል፣ ምስ ናይኪ፣ ምስ ዝኾነ ማለት እዩ። ዋላ ምስ ኣክስ ክትገብሮ ትኽእል። እንድሕር ክዝንጠሉ ደሊኻ ከዓ ሃይ ሂል ጌርካ ዝኾነ ዝተኸፋፈተ ነገር ጌርካ ናይ ላዕሊ ክስታይ ጌርካ ከዓኒ ዋላ ምስ ከምዚ ገይረ ዘለኹ ከዓ ኣዘንጥ ይደብለካ። ዝኾነ ጁሪ ውስኽስኽ ኣቢልካ ማለት እዩ። ኩላትና ከዓኒ ከምዚ ክህልወና ኣለዎ እየ ዝብል ማለት እዩ። ካልእ ሓንቲ ሓፍተይ ዝሓተትክኒ እቲ ናይ ክሳደይ ጸሊም ጸሊም በልኪ፣ እዚ ግዜ ወስድ እምበር ክስታይ ይገብረልካ እየ። ቅድሚ ሕጂ ኣርእየክን ነይረ። ካልእ ካብ ኣማዞን ክስታይ ገይረ ኦርደር ዝገበርክዎ ኣሎ፣ ምስ መጸ ከርእየኪ እየ ማለት እዩ። ካልእ ግዜ እሱ ከዓ ክፍትኖ እየ። ሓደ ሓደ ግዜ ኣነ ጁሪ ክገብር ወይ ጨና ገለ ስለ ትገብር ኣብ ስታተይ እንድሕር ክስታይ ኮይኑ፣ ከምዚ ኣለርጂክ ነገር ገለ እንድሕር ክስታይ ኮይኑ ከምስታት ገይረ ኣጽርዮ የብሎ ማለት እዩ። እዚ ኣብ ታርጌት ድየ ገዚኤዮ ነይረ ዋላ ኣብ ኣማዞን I don't know፣ ግን ኣሎ እዚ ኣብ ኣማዞን ሊንክ ገይረልክን ነይረ፣ እዚ ኣሎ ማለት እዩ። ካልእ ቢዚ ስለ ዝኸውን ሓደ ሓደ ግዜ ኣይትሓዛለይ ኮመንት፣ ብጣዕሚ ብጣዕሚ ቢዚ እየ ማለት እዩ። ብጣዕሚ ስራሕ ይሰርሕ፣ ቆልዑት ከባጻጽሕ፣ ናይ ገዛ ኣሎ ገለ መለ፣ ቢዚ ስለ ዝኾንኩ ኣይትሓዛለይ። ሓንቲ ሓፍተይ ኤዱ፣ ሓፍተይ ኤዱ ትበሃል፣ ብጣዕሚ ዝፈትዋ ጓል ኮመንት ትገብረለይ። መብዛሕተን ጠፊእኺ ገለ እየ ድብለን ኣብቲ ኮመንት እንድሕር ክስታይ ኮይኑ ማለት እዩ። ብጣዕሚ ስለ ኩሉ ግዜ ክስታይ ትገብረለይ። ኦይል ስኪን ገለ ኢልኪ ግን ሓንቲ ሓፍትና መሊሳትልኪ ብጣዕሚ የቐንየለይ። እንድሕር ኣነ ደይመለስኩ ንስኻትክን ከዓ እተን ኣሕዋተይ ካልኦት ትፈልጣ ከዓ እንድሕር መሊስክናለን ከዓ ጽቡቕ እንዳተሓጋገዝና ማለት እዩ። ካልእ ኦይል ስኪን እንድሕር ኮይኑ ወይ ድራይ ስኪን ገለ ብኸመይ ንፈልጦ ዝበልኩ ማለት እዩ። ገጽና ምስ ተሓጸብና እንድሕር ገጽና ዝቀባእባእ ድብል ኮይኑ ኦይል ስኪን ማለት እዩ። እንድሕር ድሩቕ ድኾን ኮይኑ ከዓ ድራይ ስኪን ማለት እዩ። እንድሕር ኮምቢኔሽን ስኪን ዝበሃል ከዓኒ ገሊኡ ካልእ ገጽና ደሪቑ፣ እዚ ቲዞን ከዓ፣ እዚ ቲዞን ዝበሃል፣ እዚ ከምዚ እዚኣ ቲዞን ዝበሃል ከዓኒ እንድሕር ቅብኣት ኮይኑ ከዓኒ ሕውስዋስ ማለት ደረቕን ክስታይን ቆርበትና ማለት እዩ። ኣይትሓዛለይ፣ ብጣዕሚ ሓደ ሓደ ግዜ ካብ መጠን ንላዕሊ እየ ቢዚ ትኸውን፣ ደይመለስኩልክን ኣሕዋተይ ማለት እዩ። ካልእ ዝኾነ ነገር እንድሕር ክስታይ ደይመለስኩ ኣሎ ጸሓፋለይ። ሓደ ሓደ ግዜ ብዝኾን ከለኹ ኣይመሰልክኒ፣ I'm sorry። ግን ብጣዕሚ ተሓጒሰ፣ ሓንቲ ሓፍቲ ኣላ ድፈትዋ ኣብቲ ኮመንት መሊሳትላ ማለት እዩ። ሕጂ ርእየዮ። ኤኒወይ፣ ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክና ክትኮና ተስፋ ገብር። ሳብስክራይብ እንድሕር ዘይገበርክን ኮንክን ሳብስክራይብ ከይገበርክን ኣይትውጻ። ላይክ ከዓ ከይገበርክን ኣይትውጻ። እንድሕር ሸር ጌርክን ኣብ ፌስቡክ ወይ ኣብ ገለ ከዓ ካልእ ሰብ፣ ብዙሕ ሰብ ደይፈልጦ ናተይ ዩቱብ ሪኦ ማለት እዩ። ሳብስክራይብ ግን ከይገበርክን ኣይትውጻ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።